ዝርዝራት ዜና። ነፍሰ ጡራት ግቡእ ክንክን ጥዕና ክገብራን ኣብ ትካላት ጥዕና ክሓርሳን ዝካየድ ዘሎ ጎስጓሳት ምምላእ ትሕተ ቅርጽን ኣብ እዋን ሕርሲ ዘጋጥም ዝነበረ ሞት ኣደን ዕሸልን ብልዕሊ 70 ሚእታዊት ከም ዝጎደለ ጸብጻባት ሚኒስትሪ ጥዕና የረድኡ። ነዚ ብዝምልከት ሊድያ ተኽለማርያም ዘዳለወቶ ጸብጻብ ቀጺሉ ቀርብ እዩ። ኣብ ግዜ ሕርሲ ዘጋጥም ዝነበረ ሞት ኣዴታትን ዕሸላትን ኣብ ዝሓለፈ 26 ዓመታት ብልዕሊ 70 ሚእታዊት ከም ዝጎደለ ኣብ ሚኒስትሪ ጥዕና ሓላፊ ኣሃዱ ጥዕና ፍርያምነት ኣቶ ኤፍሬም ዝብኣይ ሓቢሮም። ምስ ኤሪና ኣብ ዝገበሮ ቃለ መሕትት ኣቶ ኤፍሬም ኣብ 1991 ኣስታት 1770 ኣዴታት ካብ 100,000 ኣብ እዋን ሕርሲ ይሞታ ምንባረን ነዚ ንምግታእ ክካየድ ብዝጸንሐ ጻዕሪ እቲ ተርእዮ ኣብ ነፍሲ ወከፍ ዓመት ብ5 ሚእታዊት እናነከየ ከም ዝመጸ ጠቒሱ፣ ኣብዚ እዋን እዚ ብልዕሊ 70 ሚእታዊት ከም ዝጎደለ ብምግላጽ፣ እዚ ውጽኢት እዚ ግን ዘዛንግ ክኸውን ከም ዘይግባእ ኣብሪሆም። እዚ ዘተባብዕ እዩ። ንኣብነት፣ ካብ 1990 ክሳብ 2015 ብ70.5 ሚእታዊት ጎዲሉ ሞት ኣዴታት ማለት እዩ። እዚ ጽቡቕ ዘተባብዕ እዩ። ግን እዚ ኸዓ ሕጂ ብኽንደይ ኣብ ዓመታዊ ክንደይ እንዳነከየ ክኸይድ ጸኒሑ ማለት እዩ? 5 ሚእታዊት ዓመት ዓመት እንዳነከየ ክኸይድ ጸኒሑ። እዚ ሞት ኣዴታት ኣብ ኤርትራ ዘሎ ሕጂ እውን ዘቕስን እዩ። ዋላ እኳ ዓቢ ለውጢ ካብቲ ዝነበረ ኣብቲ ዝለዓለ ደረጃ በጺሕና እንተበልና፣ ገና ብዙሕ ጻዕሪ ይሓተና ኣሎ ማለት እዩ። ኩለን ኣዴታት ኣብ ሕክምና ክገላገላ ምእንቲ ግቡእ ክንክን ኣገልግሎት ምክትታል ጥንስን ሕርስን ዝህባ 347 ትካላት ጥዕናን 45 መጸበዪ ነብሰ ጾራትን ኣብ መላእ ሃገር ተዋዲደን ከም ዘለዋ ዝሓበረ ኣቶ ኤፍሬም፣ ቁጽሪ ኣብ ሕክምና ዝሓርሳ ኣዴታት ዓመታዊ ብ3.5 ሚእታዊት ዕቤት ከመዝግብ እኳ እንተጸንሐ፣ ብጠቕላላ 60 ሚእታዊት ጥራይ ስለ ዘሎ፣ ገና ሓያል ጻዕሪ የድሊ ከም ዘሎ ኣስሚሩሉ። ሓንቲ ኣደ ሰለስተ ቅነ ወይ ከዓ ክልተ ቅነ ንኽትሓርስ ክተርፋ ከሎ፣ ናብቲ ትካል ጥዕና ትመጽእ፣ ኣብኡ መጸበዪ ኣሎ፣ መደቀስን መግብን ይግበረላ በቲ ሚኒስትሪ ማለት እዩ። ስጋብ ትሓርስ ጽዑቕ ክንክን በቶም ሓካይም እንዳተገብረላ ኣብኡ ትጸንሕ። ኣብ መወዳእታ ጥዕይቲ ኣደን ጥዑይ ቆልዓን ሒዛ ኸዓ ንገዝኣ ትምለስ ማለት እዩ። ካብቲ ጠቕላላ ሕርሲ ሸፈነ ኣብ ኤርትራ 33 ሚእታዊት ኣብቲ ትካል ጥዕና ኣብ መጸበዪ ጥኑሳት ተጸብየን ዝሓርሳ እየን ማለት እዩ። ኣብ መጸበዪ ጥኑሳት ጸኒሓ ዝሞተት ወይ ከዓ ውላዳ ዝሞታ ሶፋር የለን ማለት እዩ። ሕጂ ኣበርክቶ ናይ መጸበዪ ነብሰ ጾራት ኣዝዩ ልዑል እዩ ዘሎ ማለት እዩ። ኣብዚ ሕጂ እዋን ኣብ 2015 ዝተገብረ መጽናዕቲ 60 ሚእታዊት ኣዴታት ኣብ ትካል ጥዕና መጺአን ይሓርሳ እየን። እዚ ግን ኣተባባዕ ዋላ ይኹን እምበር ዘዛንውን ኣይኮነን። ገና 40 ሚእታዊት ደቂ ኣንስትዮ ኤርትራ ኣብ ገዘን እየን ዝሓርሳ ዘለዋ። ሕጂ እቲ ምዕባለ ዘተባብዕ እኳ እንተኾነ፣ ዋላ ሓንቲ ኣደ ኣብ ገዛ ክትሓርስ የብላን ዝብል እዩ እቲ መምርሒ ዘለና። ኣብ ዞባታት ደቡባዊ ቀይሕ ባሕርን ጋሽ ባርካን ዝተሓተ ቁጽሪ ተጠቃምነት ትካላት ጥዕና ከም ዘሎ ጠቒሱ ድማ፣ እቶም ቀንዲ ብድሆታት ተለልዮም ክፍትሑ፣ ሞያውያን ነተን ኣብ ትካላት ጥዕና ምሕድግ ኢለን ኣብ ዝርከባ ዓድታት ዝነብራ ኣዴታት እናተንቀሳቐሱ ዝህብዎ ኣገልግሎትን ኣስተምህሮን ድማ ክሰፍሕ ጻዕርታት ይካየድ ከም ዘሎ ሓቢሮም። እቲ ቁጽሪ ዝርግሐ ትካላት ጥዕና እንድሕር ዳኣ ርኢና፣ ውድብ ጥዕና ዓለም እንታይ ዝብል፣ ኣብ 500,000 ህዝቢ ዘለዎ ወይ ከዓ ፍርቂ ሚልዮን ህዝቢ ዘለዎ ሓሙሽተ ትካላት ጥዕና ጥራሕ እየን ዘድልያ እዩ ዝብል። ኣብ ኤርትራ ግን ልዕሊ እቲ ዝርግሐ፣ ልዕሊ እቲ WHO ሪኮመንድ ዝገብሮ ወይ ከዓ ዝጠልቦ እዩ ዝርግሐ ናይ ኤርትራ። ኣብ ገለ ገለ ከባቢታት ግን ናይ ጂኦግራፊካዊ ጸገም ገለ ገለ ርሑቓት ከባቢታት ትካል ጥዕና ዝረሓቐን ስለ ዘለዋ፣ ሚኒስትሪ ጥዕና እንታይ ይገብር? ከምተን ዝበልኩ በጺሕካ ምምጻእ፣ ኣውትሪች ጌርካ ናብቲ ርሑቕ ከባቢታት ወርሓዊ ብምኻድ ኣስተምህሮ ትበን፣ ኣብኡ ከድካ መርመራታት ብኢድካ ሒዝካ ትኸይድ መሳርሒ ኣሎ፣ መርመራታት ኣብኡ ይግበረለን፣ ምኽሪ ይወሃበን። መጸበዪ ጥኑሳት ክጥቀማሉ ከም ዘለወን፣ ሰለስተ ቅነ፣ ክልተ ቅነ ክተርፋ ክትሓርስ ናብ ትካል ጥዕና ክትመጽእ ከም ዘለዋ ኣስተምህሮ ስለ ዝወሃባ፣ ከም ዝበልኩኻ 33 ሚእታዊት ሕርሲ ናይዚ ሃገር እዚ ኣብ ማተርኒቲ ዌይቲንግ ሆም ወይ ከዓ ኣብ መጸበዪ ነብሰ ጡራት ተዓቂበን ስለ ሓርሳ ስለ ዘለዋ፣ እቲ ዘላቒ ፍታሕ ክሳብ ዝርከብ ሚኒስትሪ ጥዕና ብኸምዚ ስትራተጂ ይሰርሐሉ ኣሎ። ሓንቲ ኣደ ህይወት ከተምጽእ ክትብል ህይወታ ክጠፍእ የብሉን ዝበለ ኣቶ ኤፍሬም፣ ነቲ ኣብ ግዜ ጥንሲ ኣብ ሕክምና መጺኣ እትረኽቦ ኣገልግሎት ኣብ ድሕነት ህይወታ ዓቢ ተራ ስለ ዘለዎ፣ ክሳብ እዋን ሕርሳ እንተወሓደ ሸሞንተ ግዜ እናተመላለሰት ስሩዕ ምክትታል ክትገብር ብምልባው፣ ኣብ ኩለን ሆስፒታላትን ትካላት ጥዕናን መሰረታውን ምዕቡልን መሳርሒታት ምውዳዱ በቲ ሓደ፣ ክሳብ መደበራት ጥዕና ዝተዘርግሓ ኣምቡላንሳት ስለ ዘለዋ ድማ በቲ ካልእ ካብቶም ቀንዲ ብልጫታት ምዃኖም ኣብሪሆም። ኣብ መወዳእታ ኣቶ ኤፍሬም በብዓመቱ ዝምረቑ ዘለዉ ሞያውያን ኣብቲ ዕማም ዕዙዝ ኣበርክቶ ይገብሩ ምህላዎም ብምሕባር፣ እዚ ምስቲ ሚኒስትሪ ጥዕና ነቶም ኣብ ስራሕ ዝጸንሑ ዝህቦ ስልጠናታት ኣብ ምምላእ ፍሉይ ክእለታት ብቐሊል ዘይጥመት ኣስተዋጽኦ ይገብር ከም ዘሎ ኣነጺሮም። ክሳብ ዝሓለፈ 3 ዓመት እቶም ተምሃሮ፣ እቶም ኣባላት ናይ ዲፕሎማ ትምህርቲ እዩ ነይርዎም። ካብ ዝሓለፈ 3 ዓመት ግን ናይ ሕርሲ ክኢላታት ብዲግሪ ይስልጥኑ ኣለዎም ማለት እዩ። እቶም ኣቐዲሞም ናብ ስራሕ ተዋፊሮም ዘለዉ ከኣኒ ናይ ተሃድሶ ስልጠና ይወሃቦም። ነቶም ነርሳት፣ ሚድዋይፋት ናይ ተሃድሶ ስልጠናት ዓመታዊ ይወሃቦም እዩ። ሕጂ ሓድሽ ኣተኣታቲና ኣለና። ካብ 2012 ከኣ እዞም ሓደሽቲ ሓካይም ተመሪቖም ዝኸዱ ተመሊሶም ን3 ወርሒ መጥባሕቲ፣ ናይ ኢመርጀንሲ ናይ ሕርሲ መጥባሕቲ ይመሃሩ ኣለዉ። ሕጂ ኩለን እተን ኮሚኒቲ ሆስፒታላት ናይ ኤርትራ መጥባሕቲ ከም ዝገብራ ይግበር ኣሎ ማለት እዩ። ሚኒስትሪ ጥዕና ማዕረ ማዕረ እቲ ዝህቦ ስልጠናታት ወይ ከዓኒ ብቕዓቶም ንምሕያል ዝህቦ ስልጠናታት እዚ ሜዲካል ኤቲክስ ወይ ከዓኒ እዚ ስነ ምግባር፣ ሕክምናዊ ስነ ምግባር ነቶም ኣባላት ብጻዕቂ እዩ ዝወሃብ። ማዕረ ማዕረ እቲ ብቕዓቶም ንምሕያል። ትግባረ መደባት ልምዓት ኣድማዕነት ክህልዎ ኣብ መንጎ ምምሕዳራትን ህዝብን ዝግበር ርክባት መሰረታዊ እዩ። ስለ ዝኾነ ድማ በብኸባቢኡ ብዝለዓለ ከም ዝስርሓሉ ይፍለጥ። ኣመሓዳሪ ዞባ ዓንሰባ ምስ ነበርቲ ንኡስ ዞባ ሃበሮ ዝገበሮ ርክብ እውን መቐጸልታ ናይዚ እዩ። ወኪል ኤሪና ሃብተ ገርግሽ ተስፋማርያም ዘዳለዎ ጸብጻብ ኣርሴማ ኣስመሮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ11 ጥቅምቲ ምስ ነበርቲ ንኡስ ዞባ ሃበሮ ኣብ ትግባረ መደባት ልምዓትን ተራ ህዝብን ዘትዩ። ነበርቲ ምምሕዳራት ከባቢ ኣፍዓዩን ንኡስ ዞባ ሃበሮን ሽጋሊ ንኡስ ዞባ ኣስማጥን ኣብ ዝተረኽብሉ ርክብ ኣቶ ዓሊ ጸገም መጓዓዝያ ንምፍታሕ ጽርግያታት ብዝተመሓየሸ ኣገባብ ይጽገን ከም ዘሎ ብምግላጽ፣ ህዝቢ ተጠቃሚ ዝዋረድ ዘሎ ማሕበራዊ ኣገልግሎታት ምእንቲ ክኸውን ናይ ምጥርናፍ መደባት ብዝሓየለ ክድፍኣሉ ኣዘኻኺሮም። ብዘይካዚ ባህርያዊ ኣግራብ ብምዕቃብን ሓድሽ ብምትካልን ሽፋን መሬት ኣብ ንቡር ንምምላስ ክሰርሑ ብምትሕስሳብ፣ ኣብ ገማግም ሩባ ዓንሰባ ዝረአ ዘሎ ብርሰት ኣግራብ መግትኢ ክግበረሉ፣ ህዝቢ ድማ ንምዕቃቡ ብሓላፍነት ክሰርሕ ተላብዩ። እዚ ከምዚ ኢሉ እንከሎ፣ ኣብ መንጎ ምምሕዳር ከባቢ ኣፍዓዩን ንኡስ ዞባ ሃበሮን ምምሕዳር ከባቢ ሽጋሊን ንኡስ ዞባ ኣስማጥን ዘሎ ጎቦታትን ገማግም ሩባ ዓንሰባን ዘሎ ሃብቲ ገረብ ንምስሳን ሕሩም ሕዛእቲ ተባሂሉ ብምምሕዳር ዞባ ከም እተኸለለ ኣብቲ ኣጋጣሚ ተሓቢሩ። እቲ ካብ ሓውሲ ከተማ ዓሪታይ ክሳብ ሔናብ ከባቢ ጣሕራ ዝዝርጋሕ ከባቢ ካብ ሕርሻን መጓሰን ነጻ ኮይኑ፣ ብሓለዋ ሃብቲ ገረብን እንስሳ ዘገዳምን ካልኦት መሻርኽትን ዕቱብ ምክትታልን ምቁጽጻርን ክግበረሉ ድማ ጻውዒት ቀሪቡ። ኣመሓዳሪት ንኡስ ዞባ ሃበሮ ወይዘሮ ዓሻ ዓሊ ኑር ኣብ ዝሃበቶ መግለጺ፣ እቲ ሕሩም ሕዛእቲ ንኽስስን ተሳትፎ ነበርቲ ክብ ክብል ብምዝኽኻር፣ መስርሕ ምጥርናፍ ኣብ ዝቐልጠፈ እዋን ክካየድ ምዃኑ ኣረዲኣ። ተሳተፍቲ ብወገኖም ኣብ ዝተጸንሐ ቦታ ክጥርነፉ ዘለዎም ድልውነት ድሕሪ ምርግጋጽ፣ ንመስርሕ ኣባይቲ ዝኸውን ንዋታዊ ሓገዛት ክግበረሎም፣ ከምኡውን ምውዳድ ትካላት ማሕበራዊ ኣገልግሎት ቀዳምነት ክወሃቦ ተላብዮም። ኣብ ዞባ ማእከል ብውልቂ ብኮምን ትካላትን ንጥፈታት ምግራብ ከም ዝካየድ ይፍለጥ። ክፍሊ መሬትን ሕርሻን ድማ ኣብዚ መዳይ እዚ ዓቢ ተራ ንዝጻወቱ ውልቀ ሰባትን ትካላትን ከተባብዕ ጸኒሑ ኣሎ። ከም መቐጸልታ ናይዚ ሎሚ ዓመት እውን ንኣብነታውያን ገረብቲ ሸሊሙ ኣሎ። ወኪል ኤሪና ፍያሜት መስፍን ዘዳለወቶ ጸብጻብ ኣዜብ ብርሃነ ክተቕርቦ እያ። ክፍሊ መሬትን ሕርሻ ዞባ ማእከል ኣብ ምግራብ ከባቢኦም ኣብነታዊ ስራሕ ንዝዓመሙ 15 ውልቀ ሰባትን ትካላትን ብዓይነት ሸሊሙ። ብ11 ጥቅምቲ ኣብ ዝተኻየደ ስነ ስርዓት፣ ወኪል በዓል ስልጣንን ኣግራብን እንስሳ ዘገዳምን ዞባ ማእከል ኣቶ ኣብርሃም ተኽሉ ኣብ ዘስምዖ ቃል፣ ኣብቲ ዞባ ንነዊሕ ዓመታት ኣብ ማይ ኩዖታት ክካየድ ብዝጸንሐ ናይ ዳግመ ምግራብ ንጥፈታት ልዕሊ 9000 ሄክታር ተዛልዩ ከም እተገረበ ሓቢሩ። ብዝተፈላለየ ምኽንያታት ዝዓረቐ መሬት ናብ ሓምላይ ምቕያር ሓላፍነት ኩሉ ዜጋ ምዃኑ ብምዝኽኻር ድማ፣ ሎሚ ዓመት ንሽልማት ዝበቕዑ ኣብ ኣብያተ ትምህርቲ፣ ናይ እምነት ቦታታትን መንግስታውያንን ዘይመንግስታውያንን ትካላትን ኣርኣያ ዝኸውን ስራሕ ዝዓመሙ ምዃኖም ገሊጹ። ተሸለምቲ ኣብ ዝሃብዎ ርእይቶ፣ እቲ ሽልማት ኣብ መጻኢ ንዘካየድዎ ናይ ምግራብ መደባት ድርኺት ዝፈጥር ምዃኑ ብምሕባር፣ ከባቢኦም ናብ ሓምላይ ንምቕያር ኣበርቲዖም ከም ዝሰርሑ ኣረጋጊጾም። ዋና ዳይሬክተር ክፍሊ ሕርሻን መሬትን ዞባ ማእከል ኣቶ የማነ ኣባይ ኣብ ዘስምዖ ቃል፣ ምግራብ ኣብ ምክልኻል ፍግረ መሬትን ምፍዋስ ማይ ኩዖታትን ዓቢ እጃም ከም ዘለዎ ብምዝኽኻር፣ ተሸለምቲ ብዝተዋህቦም መተባብዒ ተደፋፊኦም ናይ ምግራብ መደባቶም ዝያዳ ከሐይሉ ኣዘኻኺሩ። ኣብ ሰለስተ ምምሕዳራት ከባቢ ንኡስ ዞባ ማይ ምነ ምርጫ ኣመሓደርቲ፣ ኣካየድቲ ስራሕን ደያኑ ኮማዊ ቤት ፍርድን ተኻይዱ። እቲ ኣብ ምምሕዳራት ከባቢ ደብረ ማርያም፣ ዓዲ ጎላጉልን ዓዲ ሽምተንቦሳን ዝተኻየደ ምርጫ ግዜኦም ንዝኣኸሉ ኣመሓደርትን ኣካየድቲ ስራሕን ንምትካእ፣ ከምኡ እውን ኣብ ምምሕዳር ከባቢ ዓዲ ዓጺዳ ኮማዊ ቤት ፍርዲ ንምቋም ዝዓለመ እዩ። ኣካያዲ ስራሕ ምምሕዳር ንኡስ ዞባ ማይ ምነ ኣቶ ኪዳነ ፍሩይ ኣብ ዘስምዖ ቃል፣ ጽፉፍን ኣድማዕን ምሕደራ ዘላቒ ምዕባለ ንምርግጋጽ ዝድራኽ ምዃኑ ጠቒሱ፣ ዜጋታት ነዚ ኣብ ግምት ከእትዉ ኣዘኻኺሩ። ዝተመርጹ ሓደስቲ ኣመሓደርትን ኣካየድቲ ስራሕን ብወገኖም፣ ይኹኑና እዮም ኢሉ ሓላፍነት ንዘሰከሞም ህዝቢ ብዘይተጉላባነት ንምግልጋል ድልውነቶም ኣረጋጊጾም። ኣብ ትሕቲ ንኡስ ዞባ ማይ ምነ ዝመሓደራ ምምሕዳራት ከባቢ ደብረ ማርያም፣ ዓዲ ጎላጉልን ዓዲ ሽምተንቦሳን ዓዲ ዓጺዳን 26 ዓድታት ይጥርንፋ። ኣብ ንኡስ ዞባ ላዕላይ ጋሽ ንቕሓት ሕብረተሰብ ኣብ ገበናውን ሲቪላውን ሕግታት ብምዕባይ ተርእዮ ገበናትን በደላትን ንምንካይ ዝዓለመ ጎስጓሳትን ኣስተምህሮታትን ተዋሂቡ። ኣብ ምሕደራት ከባቢ ኣውጋሮ፣ ዓዲ ብግዲ፣ ማይ ሽግሊ፣ ኣንቶረን ብሌናዮን ዝተኻየደ መደባት እቲ ዕላማ ኣብ ንቕሓት ዝተመርኮሰ ኣበርክቶ ሕብረተሰብ ኣብ ምክልኻል ገበን ምሕያል ከም ዝኾነ ኣብ መደበር ፖሊስ ንኡስ ዞባ ላዕላይ ጋሽ ሓላፊ ምክልኻል ገበን ኣቶ ዮናስ ተስፋልደት ገሊጹ። ኣብ ዝሓለፉ ትሽዓተ ኣዋርሕ ኣብቲ ንኡስ ዞባ ናይ ዝተመዝገቡ ገበናትን በደላትን ጸብጻብ ድሕሪ ምቕራብ ድማ ብቐጻሊ ዝካየዱ ዘለዉ ጎስጓሳትን ኣስተምህሮታትን ኣብ ምግታእ ገበናትን በደላትን ልዑል ኣስተዋጽኦ ይገብሩ ከም ዘለዉ ኣረዲኡ። ተሳተፍቲ ብወገኖም ሳላቲ ኣብ መንጎ ፖሊስን ህዝብን ዘሎ ድልዱል ዝምድና ገበን እናንቆልቆለ ገበነኛታት ድማ እናተቓልዑ ይመጹ ከም ዘለዉ ብምጥቃስ ምትሕብባሮም ከም ዘዕዝዙ ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ዝሓለፈ ሰሙን ማለት ካብ 3 ክሳብ 9 ጥቅምቲ ብደረጃ ሃገር 93 ሓደጋታት ተሽከርከርቲ ከም ዘጋጠመ ቤት ጽሕፈት ፖሊስ ትራፊክ ኤርትራ ሓቢሩ። መሰረት ሓበሬታ፣ ዝበዝሕ ካብቲ ሓደጋታት ኣብ ዞባ ማእከል ዘጋጠመ ክኸውን እንከሎ፣ ጠንቂ ሞት ኣርባዕተ ሰባትን መቑሰልቲ ዓሰርተታት ካልኦትን ኮይኑ። እዚ ኣብ ውሽጢ ሓደ ሰሙን ኣጋጢሙ ዘሎ ሓደጋታት መብዛሕትኡ ሸለልትነት ዝጠንቁ ምዃኑ ቤት ጽሕፈት ፖሊስ ትራፊክ ገሊጹ ኣሎ። ክለብ ኤሪተል እትሳተፎ ዘላ ውድድር ታይሁ ሌክ ቻይና 2017 ሎሚ ዓርቢ ብናይ ራብዓይ መድረኽ ውድድር ቀጺሉ ነይሩ። ውጽኢት እዚ ዝስዕብ እዩ። ኣብዚ ናይ ሎሚ ውድድር ተቐዳደምቲ 132.4 ኪሎ ሜተር እዮም ሸፊኖም። ናይ ሎሚ መድረኽ ንኣሽቱ ዓቐበታት ዝነበራ፣ ኣብ መወዳእታ ድማ ኣብ ንእሽቶ ኩጀት ዝተዛዘመት ብምንባራ ንገለገለ ናይ ጎላጉል ተቐዳደምቲ በዳሂት ኮይና እያ ውዒላ። ኣብዛ መድረኽ እዚኣ ተቐዳዳማይ ኤሪተል ዳንኤል ሃብተሚካኤል ካብ ዓባይ ጉጅለ ሞሊቑ ብምውዓል ዝነኣድ ብቕዓት ስለ ዘርኣየ ዝበለጸ ተቐዳዳማይ ናይዛ መድረኽ ብምዃን ኣብ መድረኽ ምስ ዕዉታት ደይቡን ማልያ ተሸሊሙን። ኣብዚ ናይ ሎሚ ውድድር ዝበዝሑ ተቐዳደምቲ ዳርጋ ብሓባር እዮም ክሳብ ፍጻመ በጺሖም። ኣብቲ ዝተኻየደ ቅጽበታዊ ውድድር ኢጣልያዊ ጃኮብ ማራዞስኪ 2 ሰዓት 52 ደቂቕን 51 ካልኢትን ብምምዝጋብ ቀዳማይ ተዓዋቲ ክኸውን እንከሎ፣ ንዕኡ ብምስዓብ ኢጣልያዊ ኒኮላስ ማሪንን ፈረንሳዊ ቤንጃሚን ጂራውድን ካልኣይን ሳልሳይን ተርታ ሒዞም። ካብ ኤርትራውያን ተቐዳደምቲ ድማ ግዜ ከይከሰሩ ተቐዳደምቲ ኤሪተል ዘመንፈስ ሰለሙን መበል 37፣ ሜሮን ኣብርሃም መበል 39፣ ዳንኤል ሃብተሚካኤል ድማ መበል 114 ደረጃ ሒዞም። ተቐዳዳማይ ጀርመናዊ ክለብ ባይክ ኤድ ሜሮን ተሾመ ድማ 5 ደቂቕን 23 ካልኢትን ድሒሩ ኣብ መበል 127 ደረጃ ተሰሪዖም። ክሳብ ሕጂ ተኻይዱ ኣብ ዘሎ ውድድራት ክሳብ ኣብ ሳልሳይ መድረኽ ኣብ መበል 27 ተርታ ዝነበረ፣ ሎሚ ድማ ካልኣይ ኮይኑ ዝተዓወተ ሚካኤል ማሪኒ ናይ ግዜ መሪሕነት ናይዚ ውድድር እዚ ክሕዝ እንከሎ፣ ካብ ኤርትራውያን ተቐዳደምቲ 22 ካልኢት ዝደሓረ ዳንኤል ሃብተሚካኤል መበል 38፣ 23 ካልኢት ዝደሓረ ዘመንፈስ ሰሎሙን መበል 39፣ 35 ካልኢት ዝደሓረ ሜሮን ኣብርሃም ድማ ኣብ መበል 70 ተርታ ተሰሪዖም። ኣብ ቀዳማይ መድረኽ ንሰለስተ ተቐዳደምቲ ብሰንኪ መውደቕቲ ዝኸሰረት ኤሪተል ክሳብ ሕጂ ኣብዚ ውድድር እዚ ካብ ዝሳተፋ ዘለዋ 24 ጋንታታት ካብ መራሒት ዘላ እስራኤል ሳይክሊን ኣካዳሚ 40 ካልኢት ጥራይ ድሒራ ኣብ 10ይ ተርታ ተሰሪዓ ኣላ። ሓምሻይ መድረኽ ታይሁ ሌክ ጽባሕ ኣብ ውሽጢ ከተማ ውጂያንግ 117.4 ኪሎ ሜተር ክሽፍን እዩ። ሻምፒዮን ክለባት ኤርትራ ትማሊ ሓሙስ ብናይ ፍርቂ ፍጻመ ጸወታታት ቀጺሉ፣ ደንደንን ቀይሕ ባሕርን ድማ ኣብ ናይ ፍጻመ ጸወታ ክራኸባ እየን። ትማሊ ሓሙስ ፈለማ ዝገጠማ ሻምፒዮን ዞባ ማእከል ዝኾነ ደንደንን ናይ ዞባ ሰሜናዊ ቀይሕ ባሕሪ ክለብ ሰሜንቶን እየን። ጸወታ ምስ ተጀመረ ክለብ ደንደን ኣብ ናይ ሎሚ ዓመት ውድድር ምናልባት እታ ዝቐልጠፈት ክትከውን እትኽእል ሸቶ ብመንገዲ ሮቤል ኪዳነ ኣብ መበል 36 ካልኢት ኣመዝጊባ። ተስፋይ ተሾመ ኣብ መበል 18 ደቂቕ ንመሪሕነታ እተራጉድ ካልኢት ሸቶ ወሲኹ። በዚ ውጽኢት እዚ ድማ ደንደን 2-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ እውን ዓብላልነት ደንደን ኣይቀነሰን። እታ ጋንታ ካብ ዮሃና ነጋስን መድሃኔ ስዩምን ሰለስተ ሸቶታት ብምርካብ ኣብ ልዕሊ ሰሜንቶ 5-0 ብምዕዋት ናብ ፍጻመ ሓሊፋ። ስዒበን ናብ ሜዳ ዝወረዳ ክለባት ቀይሕ ባሕርን ኣዱሊስን እየን። እዘን ክልተ ጋንታት ኣብ ግጥማት ኩዕሶ እግሪ ዞባ ማእከል ታሪኻውያን መተሃላለኽቲ ስለ ዝኾና፣ ኣብ መንጎአን ዝካየድ ግጥም ኩሉ ግዜ ልዑል ምትህልላኽ እዩ ዝረኣዮ። ጸወታ ምስ ተጀመረ ክለብ ኣዱሊስ ኣብ መበል 17 ደቂቕ ካብ ቅላዕ መቕጻዕቲ ንዝተረኽበት ኩዕሶ ኣከፋፋሊ ዮናስ በራኺ ካብ ርሑቕ ቀሊዑ ንሓላው ውልዳት ቀይሕ ባሕሪ ሃኒባል ዘዐንዘዘት በርቃዊት ሸቶ ኣመዝጊቡ። ኣዱሊስ ድማ 1-0 መሪሓ። ቀይሕ ባሕሪ ዝተመዝገበታ ሸቶ ንምምላስ ሓያል ጻዕሪ ኣካይዳ። ከም ውጽኢት ናይዚ ኣብ መበል 32 ደቂቕ ቀይሕ ባሕሪ ብመንገዲ ሚልክያስ ቀላሚጦስ ማዕረ እትገብራ ሸቶ ኣመዝጊባ። እቲ ግጥም ድማ 1-1 ቀጺሉ። ድሕሪ ዕረፍቲ ኣብ ዝቐጸለ ጸወታ ክልቲኤን ጋንታት ሓያል ተወዳዳርነት እየን ኣንጸባሪቐን። ኣብ መበል 46 ደቂቕ ቀይሕ ባሕሪ ካብ ኣቤል መንገሻ መሪሕነት ተትሕዛ ሸቶ ረኺባ። ጸወታ 2-1 ኮይኑ። ድሕሪ እዛ ሸቶ ክልቲኤን ጋንታታት ንልዳት ኣንጻር መጋጥምተን ንምድፋር ሓያል ጻዕርታት እኳ እንተካየዳ ዝተመዝገበ ሸቶ ኣይነበረን። እቲ ግጥም ብዓወት ቀይሕ ባሕሪ 2-1 ተዛዚሙ። በዚ መሰረት ጽባሕ ሰንበት ኣብ ናይ ፍጻመ ግጥም ሻምፒዮን ክለባት ኤርትራ ሰሜንቶ ምስ ኣዱሊስ ንደረጃ ካብ ሰዓት 1 ድሕሪ ቀትሪ፣ ደንደን ምስ ቀይሕ ባሕሪ ድማ ንዋንጫ ካብ ሰዓት 3 ድሕሪ ቀትሪ ጀሚረን ክጻወታ ምዃነን ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ዝረኸብናዮ ሓበሬታ የረድእ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ኣቐዲማ ካብ ስምምዕ ምግታእ ክሊማዊ ለውጢ ዝሰሓበት ኣሜሪካ ኣባልነታ ካብ ውድብ ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ ከም ትስሕብ ኣፍሊጣ። ምምሕዳር ፕሬዚደንት ትራምፕ ዩኔስኮ ኣንጻር እስራኤል ከም ዝወገነ ብምኽሳስ ካብቲ ውድብ ክስሕብ ምዃኑ ብ12 ጥቅምቲ ሓቢሩ። ኣሜሪካ ዝወሰደቶ ስጉምቲ ንንጥፈታት እቲ ውድብ ብኣሉታ ዝጸሉ ምዃኑ ዝሓበረ ዩኔስኮ ዳግመ ግምት ክትገብረሉ ጸዊዑ ኣሎ። ዩኔስኮ ንርእሰ ምምሕዳር ፍልስጤም ኣብ 2011 ኣባልነት ድሕሪ ምሃቡ ኣሜሪካ ከም ተቃወመትን ነቲ ውድብ እትገብሮ ገንዘባዊ ሓገዝ ከም ዘጉደለቶን ጸብጻባት የረድኡ። እዚ ከምዚ ኢሉ እንከሎ፣ ቻይና ትርከበን ሓያሎ ሃገራት ንውጥን ኣሜሪካ ይነቕፋ ምህላወን ተፈሊጡ። ኣሜሪካ ካብቲ ኣብ 2015 ኣብ ፈረንሳ ዝበጽሐ ንምግታእ ክሊማዊ ለውጢ ብዝምልከት ስምምዕ ድሕሪ ምስሓባ ካብ ሓያሎ ወገናት ተሪር ተቃውሞ ከም ዝገጠማ ይፍለጥ። እዚ ከምዚ ኢሉ እንከሎ፣ እስራኤል እውን ውሳኔ ኣሜሪካ ብምድጋፍ ካብ ዩኔስኮ ክትስሕብ ምዃና ኣፍሊጣ ኣላ። ሰራዊት ቱርኪ ምስ ዝድግፎም ተቃወምቲ ሓይልታት ሶርያ ብምትሕብባር ብ12 ጥቅምቲ ዞባ ኢድሊብ ከም ዝኣተወ ተሓቢሩ። ብኣስታት 30 ድሩዓት ወታደራውያን መካይንን ታንክታትን ዝተሰነየ ሰራዊት ቱርኪ ናብቲ ካብ ኲናት ነጻ ክኸውን ኣብ ካዛኺስታን ስምምዕ ዝተበጽሓሉ ሰሜናዊ ምዕራብ ዞባ ኢድሊብ እዩ ኣትዩ። ነቲ ኣብ ሶርያ ካብ ኲናት ነጻ ዞባ ንምስራት ኣብ መንጎ ቱርኪ፣ ኢራንን ሩስያን ዝተበጽሐ ስምምዕ ቱርኪ ኣብ ግብሪ ንምውዓሉ ዝወሰደቶ ተበግሶ ካብተን መሻርኽቲ ሃገራት ተቐባልነት ከም ዝረኸበ እዩ ዝግለጽ ዘሎ። እቲ ኣብ ኣስታና ዝተበጽሐን ብተቃወምቲ ሓይልታት ሶርያ ደገፍ ዝረኸበን ስምምዕ ምምስራት ካብ ኲናት ነጻ ዞባ ኣብ ምዝዛም እቲ ንሻድሻይ ዓመቱ ቀጺሉ ዘሎ ግጭት ሶርያን ምርግጋጽ ውሕስነት በርጌስ ዜጋታትን ዓብዪ ኣስተዋጽኦ ከም ዝገበረ እዩ ዝግለጽ። በዚ ቱርኪ ወሲዳቶ ዘላ ስጉምቲ፣ እቲ ኣብ መንጎ ተቃወምቲ ሓይልታት ዳዕሽን ሰራዊት መንግስቲ ሶርያን ዝካየድ ግጭት ተናዊጹ ዝርከብ ሰሜናዊ ምዕራብ ሶርያ ተዛማዲ ሰላም ክሰፍኖ ትጽቢት ከም ዝግበር ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ስዑድ ዓረብ S-400 ዝዓይነቱ ዝተራቐቐ ጸረ ሚሳይል ንምዕዳግ ምስ ሩስያ ኣብ ኣፈናዊ ምርድዳእ ከም ዝበጽሐት ተገሊጹ። እቲ ምርድዳእ መራሒ ስዑድ ዓረብ ንጉስ ሳልማን ቢን ዓብደል ዓዚዝ ዝሓለፈ ሰሙን ኣብ ሩስያ ወግዓዊ ዑደት ኣብ ዝገበረሉ ከም ዝተበጽሐ ዝሓበረ ሚኒስትሪ ጉዳያት ወጻኢ ሩስያ ኣብ ቀረባ መጻኢ ስምምዕ ክኽተም ምዃኑ ኣረዲኡ። ኣብቲ ታሪኻዊ ዝተባህለ ምብጻሕ ንጉስ ሳልማን ክልቲኤን ሃገራት ናይ ቢልዮናት ዶላር ቁጠባዊ ስምምዓት ከም ዝኸተማ ዝጠቐሱ ጸብጻባት፣ እዚ ናይ መሸጣ ኣጽዋር ምርድዳእ መቐጸልትኡ ምዃኑ ይሕብሩ። S-400 ዝተሰመየ ጸረ ሚሳይል ዓቕሚ ምክልኻል ስዑድ ዓረብ ክብ ኣብ ምባል ተራ ከም ዝህልዎ ይግለጽ። ኣቐዲማ ተመሳሳሊ ጸረ ሚሳይል ንቻይናን ህንድን ዝሸጠት ሩስያ ምስ ቱርኪ እውን ስምምዕ ከቲማ ከም ዘላ ይፍለጥ። ምስ ማእከላይ መንግስቲ ዒራቅ ተተፋኒኑ ዘሎ ርእሰ ምምሕዳር ኩርዲስታን ናብ ከባቢ ከተማ ኪርኩክ ገዚፍ ሰራዊት ከኽትት ከም ዝጀመረ ማዕከናት ዜና ኣቃሊሐን። እዚ ኣብታ ብጸጋታት ነዳዲ ሃብታም ዝኾነት ከተማ ዝውሰድ ዘሎ ወታደራዊ ስጉምቲ ካብ ሰራዊት ማእከላይ መንግስቲ ዒራቅ ክመጽእ ንዝኽእል ተጻብኦ ንምምካት ምዃኑ ሰብ መዚ ርእሰ ምምሕዳር ኣፍሊጦም። መንግስቲ ዒራቅ ነቲ ብርእሰ ምምሕዳር ኩርዲስታን ተታሒዙ ዘሎ ከባቢታት ኣብ ትሕቲ ቁጽሩ ንምእታው ሰራዊት የኽትት ከም ዘሎ እዩ ክቃላሕ ቀንዩ። እዚ ሓድሽ ወታደራዊ ሃዋህው ንዒራቅ ኣብ ውግእ ሕድሕድ ከይሸማ ምስ ኩነታት እቲ ከባቢ ቅርበት ዘለዎም ወገናት ይሰግኡ። ርእሰ ምምሕዳር ኩርዲስታን ናይ ዒራቅ ኣብ ዝሓለፈ ወርሒ መስከረም ድሕሪ ዘካየዶ ናይ ምንጻር ሪፈረንደም ምስ ማእከላይ መንግስቲ ኣብ ከቢድ ምትፍናን ተሸሚሙ ከም ዘሎ ይግለጽ። ሓደ ካብ ዓበይቲ ኣህጉራውያን ፊናንሳውያን ትካላት ዝኾነ ዓለማዊ ባንክ ድኽነት ንምጥፋእ መንግስቲ ቻይና ንዝወስዶ ስጉምታትን ዝተመዝገበ ውጽኢትን ሞጊሱ። ፕሬዚደንት ናይቲ ባንክ ጂም ዮንግ ኪም ብ12 ጥቅምቲ ኣብ ከተማ ዋሽንግተን ሕቡራት መንግስታት ኣሜሪካ ኣብ ዝተኸፍተ ዓመታዊ ኣኼባ ዓለማዊ ባንክን ኣህጉራዊ ማዕከን ገንዘብን ኣብ ዘስምዖ መደረ እዩ ንጻዕሪ ቻይና ዘለዎ ኣድናቖት ገሊጹ። እቲ ፕሬዚደንት ኣብ መግለጺኡ፣ መንግስቲ ቻይና ኣብ ትሕቲ መስመር ድኽነት ንዝነበሩ ልዕሊ 800 ሚልዮን ዜጋታቱ ንምድጋፍ ዝወሰዶ ተበግሶን ስጉምታትን ንኻልኦት ሃገራት ኣርኣያ ዝኸውን ምዃኑ ሓቢሩ። መንግስቲ ቻይና ኣብ ዝወሰዶ ስጉምታት ልዕሊ 40 ሚእታዊት ካብ ጠቕላላ ህዝባ ኣብ ትሕቲ መስመር ድኽነት ዝነበረ ቻይና፣ እቲ ኣሃዝ ናብ ትሕቲ 10 ሚእታዊት ክጎድል ከም ዝኸኣለ ዝሓበረ ፕሬዚደንት ዓለማዊ ባንክ፣ ካብ ተመክሮ ቻይና ተማሂርካ ተመሳሳሊ ስጉምቲ ምውሳድ ኣገዳሲ ምዃኑ ገሊጹ ኣሎ። መንግስቲ ቻይና ዓመታዊ ብሚልዮናት ዝቑጸሩ ዜጋታት ካብ መስመር ድኽነት ናይ ምውጻእ መደብ ብምሕንጻጽ ክዓዪ ምጽንሑ ይፍለጥ። ኣሃዱታት መጥፋእቲ ሓዊ ነቲ ኣብ ማእከላይ ሸነኽ ካሊፎርኒያ ዝተኸስተ ባርዕ ጫካ ንምቁጽጻር ኣብ ዝጽዕርሉ ዘለዉ፣ ቁጽሪ ህይወቶም ዝሰኣኑ ናብ 31 ክብ ክብል እንከሎ፣ ልዕሊ 100 ካልኦት ደሃዮም ጠፊኡ ከም ዘሎ ተገሊጹ። በዚ ኣብ ታሪኽ እቲ ክፍለ ሃገር ዝለዓለ ሰብኣዊ ክሳራ ዘውረደ ባርዕ፣ ልዕሊ 77,000 ሄክታር ጫካታት ክሞኽ እንከሎ፣ ልዕሊ 3,500 ኣባይትን ካልእ ዝተፈላለየ ትሕተ ቅርጽን ከም ዝዓነወ ሰብ መዚ ሲቪላዊ ድሕነት ሓቢሮም። ማዕከናት ዜና ኣሜሪካ ኣብ ከተማ ሳንታ ሮዛ ንዝወረደ ዕንወት ዘርኢ ስእላዊ መግለጺ ዘርጊሐን ኣለዋ። ዛጊት ጠንቂ እቲ ሓደጋ ዘነጽር ወግዓዊ መግለጺ እኳ እንተዘየለ፣ ሰብ መዚ ኣሃዱታት መጥፋእቲ ሓዊ ግን ኣብቲ ክፍለ ሃገር ዝተኸስተ ብርቱዕ ንፋስ ኣዕኑድ ኤሌክትሪክ ብምውዳቑ ዝሰዓበ ክኸውን ከም ዝኽእል ይእምቱ። በቲ ባህርያዊ ሓደጋ ሰፊሕ ሕርሻ ነቢት፣ ኣብያተ ትምህርቲ፣ ሆስፒታላት፣ ማእከላት ዕዳጋን ካልኦት ትሕተ ቅርጽን ብምዕናው ኣብ ልዕሊ ቁጠባ ክፍለ ሃገር ካሊፎርኒያ ብቐሊል ዘይግመት ዕንወት ከም ዝወረደ ጸብጻባት የመልክቱ። ዝኸበርኩም ተዓዘብቲ፣ ዜና ውሽጥን ወጻእን ኣብዚ ተዛዚሙ።